ካብ ስዕረት ክድሕን ትኽእል ኢኻ ኣብ ንግዲ ዓለም ከዓ ብዙሕ ተመሳሳሊ ኣጋጣሚታት ኣሎ ንኣብነት ካብ ከተማ ኣዝዩ ዝረሓቐ ወይ ድማ ተመራፂ ኣብ ዘይኮነ ቦታ መሬት ዝገዝኦሞ ድሕሪ 10 ዓመታት ግና ሓንቲ ዓባይ ትካል መፅያ ንስራሕ ክንጥቀመሉ ስለዝደለና ሽጠልና ኢላ ኣዝዩ ብዙሕ ገንዘብ ድሕሪ ምኽፋላ ብዙሕ ሃብቲ ዘኸዓበተ ሰብ ኣጋጢሙ ካዶ ይፈልጥ እዚ ሰብዚ ልቦና ዝመልኦ ብሱል ኣውፋር ዲና ክንብሎ ወይስ ዕድለኛ ኣውፋሪ This is what happens when a highway is built right over someone's house. Because the homeowner refused to sell, the government was forced to narrow the road. The Chinese government even offered an extremely high price for the property, but the owner stood firm, refusing to give it up because it was the only inheritance left by their late parents. ፊናንሳዊ ዓወት ክትጎናጸፍ ገለ ነገር ክትገብር ኣለካ ዝኾነ ነገር ዓድግ ወይ ድማ ዝኾነ ነገር ጀምር ከም ምስገብር ዕድል ዲና ክንብሎ ወይስ ላዕለዋይ ኣድማሳዊ ሓይልኻ ብተኣምራታዊ መንገዲ ክሕግዘካ እዩ ኣነ ብወገነይ ብልክዕ እንታዩ እቲ ዝሕግዘና ሓይሊ ብዙሕ ያገድሰንን እዩ ሓቅን ኮንነታውን ምዃኑ ግና ይኣምን እየ ካልእ ምዛርእስቲ ዝተሓዝ ኣገዳስ ነጥብ ኣሎ ንሱ ኸኣ ሃብታማት ሰባት ኣብቲ ዝደልይዎ ነገር እዮም ዘተኩሮ ድኻታት ሰባት ግና ኣብቲ ዘይደልይዎ ነገር ከተኩሩ ይራዩ እቲ ትሪኦ ዘበለ ይዓቢ ዝብል ኣድማሳዊ ሕጊ ኣሎ ሃብታማት ሰባት ወትሩ ኣብቲ ክረኽብዎ ዝኽእሉ ዕድላት ስለ ዘተኩሩ ብብዙሕ ጽቡቓት ኣጋጣሚታት ዝተኸብዮም ንዓኦም እቲ ቀንዲ ብድሆ ከመይ ጌርና ነዞም ኩሎም ሃብቲ ክፈጥሩ ዝኽእሉ ዕድላት ንምዝምዝ ዝብል እዩ በአንጻሩ ድኻታት ሰባት ኣብ ዝረኣይዎ ኣጋጣሚ ዕንቅፋታት ይደልዩን የለልዮን ከም ውፅኢትኻ ብብዙሓት ዕንቅፋታት ይኽበቡ ንኹሎም ዝኸበቦም ዕንቅፋታት ምግጣምካ ዓብ ብድሆ ይኾኖም ብቕልል ዝበለ ኣዘራርባ እቲ ንስኻ ተተክረሉ ወይ ትጥምተሉ ኩርናዕ ነቲ ኣብ ናብራ ዘጋጥመካ ክስተት ይውስኖ ክጠቕሙኻ ኣብ ዝኽእሉ ዕድላት ኣተኩር ክትረኽቦም ኢኻ ፀገማት ምዝህሉ ክትፈትሖም ወይ ክትገጥሞም የብልካ ናይ ኮንኩን ዝብል ዘለኹ ብርግጽ ምሽግራት ከከም ኣመጻጽኦም ክትፈትሖም ኣለካ እንተኾነ ግና ጠመትኻ ኩሉ ግዜ ኣብ ሸቶኻ ክኸውን ኣሎ ናብቲ ዘቐመጥካ ዕላማ ገስግስ ግዜኻን ሰዓትካን ኣብቲ ክትፈጥሮ ደሊኻ ዘለኻ ስራሕ ወይ ዕዮ ኣውዕሎ ዕንቅፋታት ክፍጠሩ ከለው ክትፈትሖም ፈትን ብድሕሪ ቀልጢፍካ ኣተኩርኻ ናብቲ ቀንዲ ዕላማኻ ኣዕዮ መላእ ዘመነ ህይወትካ ንዝገጠሙኻ ሽግራት ኣብ መፍትሕ ኣይተባኽኖ ኩሉ ግዜኻ ሓዊ ኣመጥፋእ ኣይተሕልፎን ኢኻ እቶም ከምኡ ዝገብሩ ንድሕሪት እዮም ዝምለሱ ግዜኻን ሰዓትካን ኣብ ዕላማኻ ብምውዓል ዝሓሸ ሓሳብን ንጥፈትን እናማዕበልካ ንቕድሚት ክትግስግስ ኣለካ ቀሊልን ሳሕቲ ዝርከብን ምኽሪ ክትረክብ ትደሊ ዲኻ ሃብቲ ከተኻዕብት እንተደኣ ደሊኻ ገንዘብ ኣብ ተመንጭወሉ ገንዘብካ ኣብ ተጠራቕመሉ ገንዘብካ ኣብ ተውፍረሉ ዓውድታት ጥራሕ ኣተኩር ድኻ ክትከውን እንተደኣ ደሊኻ ገንዘብካ ኣብ ትብትነሉ ዓውዲ ኣተኩር ዓወት ንምርካብ ዝሕግዙኻ 1000 መጽሓፍቲ ከተንብብ ትኽእል ኢኻ ወይ ከዓ 100 ዝበፅሑ ስልጠናታት ክትወስድ ትኽእል ኢኻ ኣብ መወዳእታ ግና ኩሉ ኣብ ጠመትኻ ይዝምርኮስ ኣተኩሮኻ ትህቦ ዘበለ እናዓበየ ከም ዝኸይድ